دغماي سلامتنا تقبلوا كبرات سمعتنا كابز قصيلو بعوت أركاي زدالو أفريقيا أبسو موزيك قرب مكتالكم نعدم السودان أبناي سلستور حي كينات حدن عنواتن كينات حد وتهدرات السودان أفرق أرحم يزعي جميرو لعل سلستور حي أوصيرو اللبز اللقوان كينات جنا حجون كقصلن كلو بتهاجرت عنون هزبا دما يبتاتن يتأمن يقتلنا له أبكت كارتوم معالتاوي دمت اتقاي تغسمعن هزبي بدمت ناي مدافع كابتن زركابن دكاسو كبرابرن ناي معالتن ليتن لمدي كوين والله وانا صحفي ودو حبرات هاجرات أنتونيو غوتيرز نقلت أفن زرقحن كينات حد سودان كقلتون كلو سودان ناب قصفتن عنوتن تقعزو زلا من قدي كاب تثبيت وصعيو بمبال مكتئي انت زي تغيرلو ناب قلطف كملس زي كال قوسي كي تمرح سجيو نهلو كنتات سودان نمردأن نابي قطعي خيدالو نمأنفاتن قال نتبتات مملاس يدلي كتماي نتبي مجمرتا منيو أبتخينات زواقع زلو أبزخينات كأن ترازت أوتو زلو كلتا جنرالاتيوم إزوم جنرالات جنرال عبد الفتاح البرهان أزازي سراويت السودان كمون برغادير جنرال محمد حمدان دوغالو بحميتي زبار ساقوازت أواع حوص والتهدراو تروار تحقاقاز حيليوم إزوم كلتا جنرالات أبحاد أوان بحنساب صرحو زنبارو مغاربتيوم نيروم بريزدنت البشريو أب سلطان كمزيدي بوغيروم أب كلتا شحن عسرت تشعاتن أنصار بريزدنت البشر ديمقراسي بزدقفو حيال هزباو صوراو نعبي تلعيلو نا البشر مسعلو إزوم جنرالات نتنا هزبي صورا جويمو البرهان بريزدنت حميد تدما مكتلو خوينو والتهدرات أبسلت أنكر زيدالي هزبي نعبخا مكياد دواعي بلن صورا غتيلو إزوم جنرالات كابسلت أنكوردوس لزيداليو حدا سراويتن سيفيلن زتقرنف قزياو بيت مخر مريحنات كقوم دفيت كيروم أبت مريحنات دما نا أبو ومبرن مكتل أبو ومبرن وتحيزمو لوم صباح سلطان ناب هزبي ناب ديمقراسي كركب يومنا تبهل دما أب كل تشحن إسران حدن أبلع لي جزاء رأسهم علوا منقست كايدوم مسؤوم لزنبورو سيفيلاوين مرحتي كاب سلطان عليهم حجون البرهان أبو ومبر حميد دما مكتلو خوينو إذا خمزيلو نهالوا سراويت السودان توروار حيلن حدا سراويت كوينوم كحواسو تاطخ كبر جاميرو انتخونا نايت الزوهاد سراويت من العلواي مرحي يخون نسودان كماني مرحيا أبزبل أب جنرال عبد الفتاح البرهان جنرال حمدان دوغالون مفتات جاميرو إزوم أوكينات دارفور يخون علوا منقست توهيدوم السرحو زنبورو كلتا جنرالات زل على سلطانا متجبات مستبتحة نناي جزاء رسوم بوليتيكاو مسمر كغطلو تانيحوم بابولكم دما نابقرابة هاجرات يخون كالوت هاجرات بمتصاح بوليتيكاو دقف كدلدلو تانيحوم مفحفاح أبت أرزباتيحو ناي سلطان من قبته أبت أرزباتيحو إزي بعصرت حموش ميازيا نبكينات أمريحو وبرهان زمراح سراويت حيل مدري حيل أير حيل بحري فولي حيل كوماندون كال انزت أرنف خوينو بحميت زمراح توروار حيل دما كابن من قصقاس زحقزقو تيوتا مكاين بزحي سراويتون أبكت ماخرتو مالووم كال أي نتبي كونتات السودان أبزي حج أوان أب كمي درجة له أبزي حج أوان مبزحتو توكينات أوشت كتما كارتومن كبابي أنيز كايد زلو كارتوم دومان أبناي كينات زونات غيرا تركب انتو غنى أب كارتوم كاب كلتي أموغنات منومي عواتالو قد فلت أتسقاميو سراويت زبزح معسكراتو قوت أتصرن كلو من لشا تورور حيل دما زبزح كفالات تا كتما أب تحتو قطو يركب تورور حيلي بتوسخي مدبر متصاري ندادي مكفافل ماي حيل إلكتريكن قالهن ساتات منقستن أب تحت قطصرلو كلتي أموغنات حدا نتخالق فتيمو خطف أمو هاجر كقوطات أريوم زحلو نزلو حدي فتيمو خيتعوت دما كينات دوز بلا يمثلن حدا 4 مليون سبات كاب تقمطو كتما كارتوم كابتا كتما وطيوم قالنا بعدتاتهم قال دما ناب سدت أمريحهم اللو إذا دما كباب 15 مئتاويت كاب تقلالا هزبتا ختمايو بز مخنيات تحموش نتبخل 3 مليون هزبي زنبرا كارتوم زبسحو أبتا كتمات قرقيرو مالو مالتيو
ኣብዚ ኩናት ኣብ ጎደናታት ብዝትኮስ ጥይት ዝድብደብ መዳፍዕ ካብ ነፈርቲ ብዝድርበ ቦምባታት ሰላማውያን ሰባት ይቕተሉን ይቆስሉን ኣለዉ። ህዝቢ ካርቱም ካብ መዓልቲ ናብ መዓልቲ እንታይ ከም ዘጋጥሞ ኣይፈልጥን እዩ ዘሎ። መድፍዕ ዲ ክወድቆ ናይ ነፈርቲ ቦምባ ብጥይት ዲ ክህረም ብዕጡቓት ክዕመፅን ክስረቕን ዝፈልጦ የብሉን። ብሓሚቲ ዝምራሕ ተወርዋሪ ሓይሊ ገዛ ገዛ እናኣተወ ኣብ ዓመፅ፣ ስርቂ፣ መካይን፣ ገንዘብን ወርቅን ዝርከቦ ብሓይሊ ንብረት ኣብ ምዝማት ኣባይቲ ኣብ ምፍራስን ካልእ ዕንወትን ተዋፊሩ ከም ዘሎ እዩ ዝግለጽ። ከተማ ካርቱም ዳርጋ ካብ ስራሕ ደው ኢላ ዘላ። ሓያሎ ኣገልግሎት ዝህቡ ትካላት መንግስቲ፣ ባንክታት፣ ናይ ንግዲ ቦታታት፣ ኣብያተ ትምህርቲ ተዓፅዩ ካብ ስራሕ ደው ኢሉሎ። ገለ ሆስፒታላት ተዘሚቱን ዓንዩን ካልአን። ሓያሎ ክፋልታ ከተማ መብራህቲ ኤሌክትሪክ ደው ኢሉሎ። ሶሃ ዓብዱራሕማን እተባህለት ተቐማጢት ከተማ ካርቱም ብዛዕባ ህሉ ኩነታት ክትገልጽ እንከላ ኣብ ሙሉእ ክርደና ኢና ዘለና። መግቢ የለን፣ መድሃኒት የለን፣ ማይን ኤሌክትሪክን የለን ክትብል ብምግላጽ ህዝቢ ኣብ ኢዱ ብዝጸንሖ ይነባበር ከም ዘሎ ትገልጽ። ሳልሳይ ነጥቢ እዚ ኩናት ናብ ዓሌታውነት ከምርሕ ተኽእሎ ዶ? ኩናት ሱዳን ካብ ከተማ ካርቱም ወፂኡ ኣብ መላእታ ሃገር እውን ኣስፋሕፍሐዮ፣ ብፍላይ ኣብ ከተማታት። ኣብዚ ግን እቲ ዝሓየለ ናብ ዓሌታዊ ኩናት ዝተቐየረ ኣብ ዳርፉር ዞባ ምዕራብ ዳርፉር ዝካየድ ዘሎ ኩናት እዩ። ኣብ ካርቱምን ካልኦት ከተማታትን ዝካየድ ዘሎ ኩናት ካብቲ ኣብ ዞባ ዳርፉር ዘሎ ኩናት ኣዝዩ ዝተፈለዩ። ኣብ ዳርፉር እቲ ኣብ 2003 ኣብ መንጎ ኣፍሪቃውያን ደቀባትን ንገዛእ ርእሶም ከም ዓረብ ዝገልጹ ዓሌትን ዝጀመረ ዓሌታዊ ኩናት ዳግማይ ተወሊዑሎ። ተወርዋሪ ሓይሊ ኣብ ዞባ ዳርፉር ብመሰሎም ዝተነፍጎም ኣፍሪቃውያን ብሄራት ንዝተላዕሉ ዕጡቓት ሓይልታት ንምጭፍላቕ ዝቖመ ምልሻ ጃንጃዊድ ኣብ ልዕሊ ምቋሙ ፕሬዚደንት አልበሽር ናይ ኣጽዋርን ፋይናንስን ሓገዝ ይገብረሉ ነይሩ። በቲ ግጭት ካብ 2003 ክሳብ 2005 ጥራይ ካብ 200 ክሳብ 400,000 ሰባት ክቕተሉን ከለዉ ኣስታት 2.5 ሚልዮን ካብ ቤት ንብረቶም ተመዛቢሎም ካልኦት ሚልዮናት ድማ ሞራላውን ስነ-ኣእምራውን በደል ወሪድዎም። ኣብዚ ሕጂ እዋን ድማ እቲ ዓሌታዊ ግጭት ዳግማይ ተላዒሉሎ። ሰራዊት ሱዳን ካብ ዳርፉር ብምንሰሓቡ ዕጡቓት ተወርዋሪ ሓይሊ ኣብ ልዕሊ ኣፍሪቃዊ መበቆል ዘለዎም ዜጋታት መቕዘፍቲ ይካየድ ከም ዘሎ ላዕለዋይ ቤት ፍርዲ ገበን ዘሄግ ብምግላጽ ይምርምሮ ከም ዘሎ ሓቢሩ። ኣቐዲሞም ብጃንጃዊድ ዝፍለጡ ዝነበሩ ናይ ሎሚ ዕጡቓት ተወርዋሪ ሓይሊ ኣብ ቅትለት፣ ዓመፅ፣ ምቅጻል ኣባይትን ዓመፅ ደቂ ኣንስትዮን ተዋፊሮም ብምህላዎም 3/4 ካብ ህዝቢ እቲ ዞባ ካብ ቤት ንብረቱ ተመዛቢሉሎ። አልበሽር ኣብ ስልጣን ኣብ ዝጸንሓሉ ንኣልቡርሃን ሓደ ካብ ዝለዓሉ ጀነራላት ክገብሮን ከሎ ንሓብዳን ደጓሎ ሓሚቲ ድማ ኣብ ሓጺር እዋን ሓደ ካብ ዝለዓሉ ኣዘዝቲ ክኸውን ኣኽኢልዎ። እዚኦም ክልቲኦም ብፍሉይ ዝተረኣዩ ኣብ ኩናት ዳርፉር ልዑል መሪሕነት ዝነበሮም ብምዃኖም እዩ። ከም ዝፍለጥ አልበሽር ብሰንኪ ኣብ ህዝቢ ዳርፉር ዝወረደ ኣስካሕካሐ መቕዘፍቲ ብላዕለዋይ ቤት ፍርዲ ገበን ውድብ ሕብራት ሃገራት ዘሄግ ተኸሲሱ እዩ። ኣብ 2013 ጃንጃዊድ ስሞም ቀይሮም ናብ ተወርዋሪ ሓይሊ ተቐይሮም ብመንግስቲ ሱዳን ድማ ከም ምልሻ ኣፍልጦ ተዋሂቦም። እንተኾነ ሕጂ እውን ምስ ዳርፉር ዝነበሮም ምትእስሳር ኣይበተኹን። ምስ ንገዛእ ርእሶም ዓረብ ዝሓስቡ ዕጡቓት ምስራሕ ክቕጽል ብምጽንሑ ሕጂ ድማ ጉድኣት የውርዳ ኣሎ። ኣብ ዞባ ዳርፉር ከተማ ጀኒና ብፍላይ ኣብ ጎደናታት ናይ ዝተደርበዩ ሬሳታት ኣፍሪቃውያን ብተንቀሳቐሲ ስእሊ ተቐሪጹ ናብ ማሕበራዊ ሚድያ ተዘርጊሑ። ማሕበር ሓካይም ሱዳን ኣብታ ከተማ ልዕሊ 1,000 ሰላማውያን ሰባት ከም ዝተቐትሉ ክገልጽ እንከሎ ዓበይቲ ዓዲ እታ ከተማ ግን እቲ ቁጽሪ ልዕሊ 5,000 ምዃኑ ይገልጹ። ካብ ማሕበር ምርምር ሓካይም ዝኾነት ማይሶን ደሃን ኣብ ከተማ ጀኒና ዳግማይ ጃምላዊ ጽንተት ህዝቢ ይካየድ ከም ዘሎ ብፍላይቶም ብዕድመ ስንክልናን ካልእ ጸገማትን ካሃድሙ ዘይከኣሉ ከቢድ ሽግር ገጢሞም ኣሎ። ዕጡቓት ድማ ኣብ ልዕሊኦም ዘውርድዎ በደል ኣስካሕካሒ ምዃኑ ትገልጽ። ኑር ዑስማን ዝተባሃለት ኣፍሪቃዊ መበቆል ዘለዋ ሱዳናዊ ስደተኛ ዓረብ ጃንጃዊድ ፈጺሞም ምሕረት ከም ዘይብሎም ኣብ ሓንቲ ዓዲ ተኣትዮም ብኡ ንብኡ ኣብ ምቕታል፣ ምዕማፅ፣ ምቅጻል ኣባይቲ ከም ዝዋፈሩ ትገልጽ። በዚ ምኽንያት ህዝቢ ዳርፉር ኣብ ዓድታቱ ኮፍ ከይብል ኣይመርፅን ዘሎ። ዛጊት ልዕሊ 180,000 ሰባት ናብ ጫት ተሰይዶም ኣለዉ።
ላዕለዋይ ወኪል ስደተኛታት ውድብ ሕቡራት ሃገራት UNHCR ኣብዚ ሕጂ እዋን ኣብ ጫር ተራእዩ ዘሎ ምዕልቕላቕ ስደተኛታት ካብ ዝኾነ ግዜ ንላዕሊ ኣብ ዝለዓለ ጥርዙ በፂሑ ንምሕጋዝ ኣጸጋሚ ኮይኑ ከም ዘሎ ይሕብር። ተወርዋሪ ሓይሊ ኣብ ዳርፉር ግን ሓያሎ ናይ ወርቂ ዕደና ይውንን ብምዃኑ ኣብ ምግዛእ ኣጽዋር ይኹን ምሽማት መግቢ ንሰራዊቱ ናይ ገንዘብ ሕፅረት የብሉን። 4ይ ነጥቢ ኣዝዩ ግዙፍ ናይ ሓገዝ ትፅቢት ኣሎ። ኣስታት ፍርቂ ካብ ህዝቢ ሱዳን ማለት 25 ሚልዮን ሓገዝ ናይ ረድኤት ይጽበሎ። ኣብ ሱዳን ዝንቀሳቐሳ ዘለዋ ማሕበራት ተራድኦ ንህዝቢ ሱዳን ዘድሊ ሓገዝ ንምግባር ኣስታት $3 ቢልዮን ከም ዘድሊ ይገልጹለዎ። እንተኾነ ዛጌት ናይ $446 ሚልዮን ሓገዝ ረኺቦም ኣለዉ። እዚ ድማ ኣዝዩ ውሑድ እዩ። ወላ እውን ሓገዝ እንተኣተወ ክልቲኦም ኣብ ኩናት ዝሳተፉ ዘለዉ ማለት ሰራዊትን ተወርዋሪ ሓይልን ይዓክትዎ ወይ ድማ ይዘምትዎ ብምዃኖም ናብቲ ዘድልዮ ህዝቢ ክበጽሕ ኣጸጋሚ ኮይኑሎ። ዛጊት 61 ኣብያተ ጽሕፈታትን 57 መኻዚኖታትን ማሕበራት ተራድኦ ተሰሪቆ 162 መካይናት ድማ ተሰሪቐን። 5ይ ነጥቢ ኣገልግሎት መንግስቲ ብግቡእ ይሰርሕ ካብ ዘይሃለወ መንደኣ ማሕበራዊ ኣገልግሎት ይህብ ንዝብል ሕቶ ኣብያተ ጽሕፈት መንግስቲ ካብ ስራሕ ወጻኢ ኣብ ዝኾነሉ ዘሎ እዋን ጉዱሳት ሱዳናውያን ጉጅለታት ተቓለስቲ ሰብኣዊ መሰላት ብምትእኻብ ማሕበራት ብምቋም ኣገልግሎት ሕክምና፣ ሕድሕድ ምትሕግጋዝ፣ ካልእ ኣገልግሎታትን ይህቡን ህዝቢ ይሕግዙን ኣለዉ። እዞም ቅዱሳት ዜጋታት ኣቐዲሞም ኣልበሽር ካብ ስልጣን ክወርድ ኣብ ዝተኻየደ ናዕቢ መሪሕ ተራ ዝፃወቱ ዝነበሩ እዮም። ኣብ መወዳእታ 6ይ ነጥቢ እዚ ኩናት ናብ ሰላም ከመርሕ ተስፋ ኣሎዶ ዝብል ምምላስ የድሊ። ሕብረት ኣፍሪቃ ኢጋድን ካልኦትን ኣብ ሱዳን ሰላም ክሰፍን ክጽዕሩ ጸኒሖም። እንተኾነ ቀንዲ ተዋሳእቲ ዝርብ ውዕል ሰላም ስዑድ ዓረብን ሕቡራት መንግስታት ኣሜሪካንን ኮይነን ጸኒሐን። ኣብ ከተማ ጅዳ ድማ ተደጋጋሚ ክልቲኦም ኣብ ኩናት ዘለዉ ወገናት ዝርባት ተኻይዱ እንተኾነ ክሰርሕ ኣይከኣለን። ብተደጋጋሚ ተኽሲ ደው ናይ ምባል ስምዕ ተኻይዱ ረድኤት ክሓልፍ ኮሮድዮ ክኽፈት ኣብ ስምዕ ተበፂሑ እንተኾነ ክልቲኦም ወገናት ነቲ ስምዕ ብተደጋጋሚ ፍሪሶሞ ስምዕ ተኽሲ ደው ምባል ሰራዊት ዳግማይ ኣብ ምውድዳብ ተጣይሞሙሉ። ከም ተቐዲሙ ዝተገልጸ ሓደ ነቲ ካልእ ፈጺሙ ኸጥፍኦ ይሕልም ብምህላው ተወሃሂዶም ናይ ምስራሕ ሸውሃት የብሎምን። ንኹሉ ዝርባትን ውዕላትን ኣብ ምፍራሱ ድሕራ ይብሉን ዘለዉ። እንተኾነ ዝርርብ ቀጻሊ እዩ ዘሎ። ኣብ ህዝቢ ሱዳን ዘሎ ስምዒት ምስ ንርኢ ግን እዚ ኩናት ኣይ ኩናትናን እዩ እዮም ዝብሉ ዘለዉ። ሱዳናውያን እቲ ኩናት መዓስ ከም ዝውድእ ስለ ዘይፈልጡ መብዛሕትኦም ሎሚ ኸመይ ኢለ ሓልፋ ጽባሕ ከመይ ሰግራ ኣብ ዝብል ሓሳብ ተጸሚዶም እዮም ዘለዉ። ሰራዊት ሱዳን ኣብ 1925 ብገዛእ ዝነበረ ሰራዊት ብሪጣንያ ዝተመስረተ ኮይኑ ክሳብ 1956 ብሓይልታት ምክልኻል ሱዳን ይፍለጥ ነይሩ። ኣብ ትሕቲኡ ድማ ሓይሊ ምድሪ፣ ሓይሊ ባሕርን ሓይሊ ኣየርን የጠቓልል። ተወርዋሪ ተሓጋጋዚ ሓይሊ ሱዳን ኣብ 2003 ብምልሻታት ጃንጃዊድ ዝቆመ ኮይኑ ኣብ ዳርፉር ተመስሪቱ። መጀመርታ ብሃገራዊ ጸጥታ መንግስቲ ሱዳን ተመሓዲሩ ድሓር ግን ሙሉእ ብምሉእ ኣብ ትሕቲ ትእዛዝ ብቕጽል ስሙ ሓሚቲ ዝፍለጥ ጀነራል መሐመድ ሓምዳን ደጓሎ ወዲቑ። ሰራዊት ሱዳን ይኹን ተወርዋሪ ሓይሊ ኣብ ፖለቲካ ሱዳን ዓብ ተራ ክጻወቱ ዝጀመሩ ኣብ ትሕቲ ፕሬዚደንት ዑመር ኣልበሽር እዮም። ኣብ 1989 ብዑመር ኣልበሽር ዝተመርሐ ሰራዊት ኣብ ልዕሊ ብዲሞክራስያዊ ኣገባብ ዝተመርጹ ቀዳማይ ሚኒስተር ሳድቅ ኣልማህድን ፕሬዚደንት ኣሕመድ ኣልሙርቃኒ ድሕሪ ዝገበሮ ወተሃደራዊ ዕልዋ ሰራዊት ሱዳን ኣብ ፖለቲካ ተሃገር ብዓብላልነት መሪሑ ኣልበሽር ድማ ብሓገዝ ሰራዊት ንዝቕጽል 30 ዓመት ማለት ክሳብ 2019 ኣብ ስልጣን ጸኒሑ። ን30 ዓመት ኣብ ኮረሻ ስልጣን ዝነበረ ዑመር ኣልበሽር ብሓይሊ ህዝቢ ካብ ስልጣኑ ተኣልዩ። ሱዳናውያን ሰልፈኛታት ንኣልበሽር ንምእላይ ይኹን ድሕሪኡ ብዘካየድዎ ቀጻሊ ሰልፍታት ልዕሊ 200 ሰላማውያን ሰባት ተቐቲሎሞም እዮም። ኣብዚ እዋን ናይ ዝኾነ ይኹን ዕጡቕ ሓይሊ ደገፍ ኣይረኸቡን። ብኣንጻሩ ካብ ሰራዊት ይኹን ተወርዋሪ ሓይሊ ከምኡውን ጸጥታን ፖሊስን መጥቃዕቲ ወሪድዎም እዩ። ብመሰረት ኣብ ከተማ ጁባ ሱዳን ዝተበጽሐ ስምዕ
ኣብ ሱዳን 11 ኣባላታ ልፍንታዊ ቤት ምኽሪ መሰጋገሪ መንግስቲ ን39 ኣዋርሕ ማለት ንዓመትን 3 ወርሕን ኣብ ስልጣን ክጸንሕ እቲ ልፍንቲ መጀመርታ 21 ኣዋርሕ ስልጣን ብኣቦ ወንበርነት ጀነራል ዓብደልፈታሕ አልቡርሃን ክምራሕ ዝተረፈ 18 ኣዋርሕ ድማ ስልጣን ናብ ሲቪላውያን ክርከብ እዩ ነይሩ። ድሕሪ ዝሓፈሻዊ ምርጫ ተኻይዱ እቲ መሰጋገሪ ልፍንታዊ መንግስቲ ስልጣኑ ኣብ ሕዳር 2022 ንሓድሽ ዝተመርጸ መንግስቲ ኸረክብ ቅዋምቲ ስምምዕ የገድድ ነይሩ። እቲ ስምምዕ ብተወሳኺ እቶም ኣብ መሰጋገሪ ልፍንታዊ መንግስቲ ስልጣን ሒዞም ክመርሑ ዝጸንሑ ጀነራላት ይኹኑ ሲቪላውያን ሰብ መዚ ኣብቲ ዝተኻየደ ሓፈሻዊ ምርጫ ከይሳተፉ ይእግድ ነይሩ። በዚ ድማ ሱዳን ሙሉእ ብምሉእ ናብ ዲሞክራሲ ተሰጋጊራ ብሓደስቲ መራሕቲ ክትምራሕ ትጽቢት ተገይሩ። እንተኾነ ኣብዚ ኩሉ ከይተበጽሐ ብጀነራል ዓብደልፈታሕ አልቡርሃንን ጀነራል ሓምዳን ደጓሎን ዝምራሕ ወተሃደራዊ ጉጅለ ነቲ ንሱዳን ክመርሕ ዝጸንሐ ልፍንታዊ መሰጋገሪ መንግስቲ ብምብታን ዕልዋ ኣካይዶም ስልጣን ተቆጻጺሮም እቲ ሃገር ዳግማይ ናብ ኢድ ጀነራላት ወዲቓ። ስልጣኑ ንሲቪላውያን መራሕቲ ከረክብ ዝነበሮ ጀነራል ዓብደልፈታሕ አልቡርሃን ብሓይሊ ስልጣን ብምግባት መራሒ ሱዳን ክኸውን እንከሎ ሓምዳን ደጓሎ ድማ ምክትሉ ምዃን ቀጺሉ። ብቀዳማ ሚኒስተር ዓብደላ ሓምዶቕ ዝምራሕ ሲቪላዊ ልፍንቲ ካብ ስልጣኑ ተኣልዩ። ቀዳማ ሚኒስተር ዝነበረ ዓብደላ ሓምዶቕ ዝርከቦም ኣባላት ካቢነ ሚኒስተራት ድማ ኣብ ትሕቲ ማሕዩር ኣትዮም ነይሮም። ኣብቲ ሃገር ናይ ህጹጽ ግዜ እዋን ድሕሪ ምእዋጅ ኣብ 2023 ሓፈሻዊ ምርጫ ከም ዝካየድ ሓቢሩ። ንሱዳናውያን ካብ ዘቆጥዐ ነገር ቀዳማይ ሚኒስተር ዓብደላ ሓምዶቕ ንሲቪልን ናይ ለውጢ ሰልፈኛታትን ወኪሉ ኣብ መሰጋገሪ ቆንስል ስልጣን ሒዙ ኸብቅዕ ኣብቲ ድሒሩ ምስ ጀነራላት ዝገበሮ ስምዕ ጠለብ ሰልፈኛታት ዘማልአ ብዘይምንባር እዩ። እቶም ጀነራላት መንግስቲ ናብ ሲቪል ከረክቡ ድሌት ብዘይምንጽብራቆምን ዕንቅፋታት ብምፍጣሮምን ዓብደላ ሓምዶቕ ዳግማይ ብፈቓዱ ካብ ስልጣን ተኣልዩ። ጀነራል ዓብደልፈታሕ አልቡርሃን ከምኡውን ጀነራል መሐመድ ሓምዳን ደጓሎ ይትረፍዶ ስልጣን መንጨበጠ ኩናት ከካይዱ ጠቕሊሎምን ኣብ መሪሕነት ክቕጽሉ ይግባአን ነይሩ። ምኽንያቱ ኣቐዲሙ ብዝተበጽሐ ስምዕ መሰረት ስልጣን ኣብ ሕዳር 2022 ናብ ሲቪል ከረክቡ ነይርዎም። እዞም መራሕቲ ኣቐዲሞም ኣብ ዳርፉር ዝፈጸምዎ ሰብኣዊ ምግሃስን ኣብ ልዕሊ ተቃወምቲ ሰልፈኛታት ድሕሪ ዝተኻየደ መጥቃዕትታትን ካብ ስልጣኖም ክእለዩ ጥራይ ዘይኮነ ናብ ሕጊ እውን ክቐርቡ ይግባእ ከም ዝነበረ ተዓዘብቲ ይገልጹ። ብጀነራል ዓብደልፈታሕ አልቡርሃን ዝመሓደር ሰራዊት ሱዳን እውን ምስ ጃንጃዊድ ብምዃን ኣብ ኩናት ዳርፉር ሰፍ ዘይብል በደል ኣውሪዶም እዮም። በዚ መሰረት ዑመር አልበሽርን ብጾቱን ብጃምላዊ ህልቂትን በደል ኣብ ልዕሊ ሰብኣውነትን በደል ኩናትን ንሱ ዘስዓቦ ዓመፅን ጉዱድ ምምዝባልን ብዓለም ለኻዊ ቤት ፍርዲ ገበን ዘሄግ ICC ተኸሲሶም እዮም። ካብዚ ክሲ ዘምለጡ ጀነራላት እዮም ሕጂ ንሱዳን ክመርሑ ዝራጸሙ ዘለውን ጉድኣት ዘወርዱ ዘለውን። ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ኢና ክንረኸብ። ክሳብ ሽዑ ሰሰናዩ።